بسم الله، الحمد لله، والصلاة والسلام على رسول الله صلى الله عليه وسلم. الحمد لله رب العالمين، حمدا كثيرا طيبا مباركا فيه، والصلاة والسلام على رسول الله صلى الله عليه وسلم. أما بعد، ዝኸበርኩምን ዝኸበርክንን ኣሕዋት ከምኡውን ኣሓት፣ ኣብዚ ሻህር እዚ ዝጀመርናዮ ነብሰይ ዘኪረ ንኣሕዋተይ ንዝክረሉ ዘለና ሙተዋስል ዝኾነ እዚ ደርሲ እዚ፣ መሳኢል ተተዓለቕ ብሻህር ኣልሙባረክ፣ ሻህር ረመዳን። እዚ ስያም እዚ ናትና መሳኢል ክንፈልጦ ዝግብኣና፣ لأنه إذا أتى شهر المبارك أو شهر الصيام، يكون للفرد أو مسلم أن يتعلم بمسائل الصيام بالنسبة له فرض العين. لا بد أن يتعلم. إذا أراد الإنسان أن يسافر، أن يحج، لا بد أن يتعلم تتعلق بأحكام الحج. إذا كان التاجر لا بد أن يتعلم تتعلق بأحكام التجارة وغير ذلك. ስለዚ ንሕና ኸዓ በዚ ዝተመርኪስና እዚ ንወስዶ ዘለና መሳኢል ኣብ ሻህር ረመዳን ኣብ ስያም ዘሎ፣ ኢንሻ ኣላህ ካብዚ ሕፅር ዝበለ ሸኽ መሓመድ ሳልሕ ኣልዑሰይሚን ረሒመሁላህ ተሓቲቶም ዝመለስዎ ሕቶታት ከም ሕቶን መልስን ንሪኦ ዘለና ትምህርትና ኢንሻ ኣላህ። أسأل الله سبحانه وتعالى أن يوفقنا لما يحب ويرضى እንዳበልኩ ኢንሻ ኣላህ ኣብዚ ትምህርትና ክንቀጽል ኢና። ሕቶ መጺኡ እንታይ ኢሎም ተሓቲቶም ሸኽ መሓመድ ሳልሕ ኣልዑሰይሚን ረሒመሁላህ፣ ما حكم القطرة والمرهم في العين؟ ሓደ ሰብ ቅጥራ ናይ ዓይኒ ማለት እዩ፣ ዝነጥብ ወይ ከዓ ጎማታ ክትገብር ኣብ ዓይንኻ ወይ ኣብ እዝንኻ፣ ሃል እቲ ስያም ናትካ ዩኣትር፣ ሃል እቲ ስያም ናትካ የባላሽዎ ድዩ ወይ የፍስዶ ድዩ? يقول الشيخ رحمه الله: لا بأس للصائم أن يكتحل وأن يقطر في عينه. መሰለን ክኩሓል ወይ ከዓ ናይ ዓይኒ መድሃኒት ክገብር፣ ነጥቢ ክገብር፣ وأن يقطر كذلك في أذنيه፣ ኣብ እዝኒ ዝነጥብ ማለት እዩ። እዚ ኩሉ እዚ ክትገብር ስያም እንከለኻ لا يؤثر፣ ሽግር የብሉን፣ ስያም ናትና ኣየበላሽዎን እዩ። فإنه لا يفطر بهذا لأنه ليس بأكل ولا شرب. እዚ ኣብ ዓይኒ ዝነጥብ ወይ ኣብ እዝኒ ዝነጥብ እንታይ እዩ? ዝስተይ ወይ ዝብላዕ ነገር ኣይኮነን። ولا بمعنى الأكل والشرب፣ ወይ ከዓኒ ንዖም ዝትክእ ኣይኮነን። እንታይ እታ ቃዒዳ ወሲድናያ ዝነበርና? ዝብላዕ ዝስተይ ወይ ከዓ ንዖም ዝትክእ እንተ ደኣ ኣትዩ ኣብ ጆፍ ናትና ወይ ኣብ ማዒዳ ናትና ክነፍጥር ንኽእል ኢና። ወይ ከዓኒ ኢንዳይሬክት ወይ ብመርፍእ ይኹን ከም ኢንፊዥን ንምግቢ ወይ ከዓ ንመስተ ዝትክእ እንተ ደኣ ኮይኑ እዩ ዘፍጥር እምበር። ስለዚ እዚ ኸዓ ካብኡ ስለ ዘይኮነ ኢንሻ ኣላህ لا يؤثر، فلا يلحق بهما ما ليس في معناهما. وهذا الذي ذكرناه هو اختيار شيخ الإسلام ابن تيمية رحمه الله، وهو الصواب. هذا رأي شيخ الإسلام ابن تيمية رحمه الله، وهذا كان يفتي شيخ محمد صالح العثيمين رحمه الله. ዓይኒ ነጠብታ ወይ ናይ እዝኒ፣ ከዛሊክ ክትኩሓል፣ እዚ ኣብ ስያም እንከለና لا يؤثر. ብምቕጻል استعمال فرش الأسنان أثناء الأذان أو بعده. فضيلة الشيخ، ما حكم ضرب الأسنان بالفرشاة والمعجون بعد أذان الفجر أو أثناء الأذان؟ እዚ ኸዓ እንታይ እዩ? እዚ ብራሽን ቲዝ ወይ ከዓ ስንኻ እንታይ ምግባሩ፣ ብራሽ ምግባር ማለት እዩ። ኣብ ስያም እንከለኻ ወይ ከዓ ኣዛን እንዳተገበረ እንከሎ ብራሽ ክትገብር هل يؤثر في الصيام؟ يقول الشيخ رحمه الله: أثناء الأذان سبق في الكلام والشرب. እንዳተኣዘነ እንከሎ ክትበልዕ ክትሰቲ እዚ ሓሊፍናዮ ኢና። ንምንታይ? ሓቀኛ ዝኾነ ትኽክል ዝኾነ ወቕቲ ተኸቲሉ ዝእዝን እንተ ደኣ ኮይኑ፣ عليك إيش? You have to stop it. ኣዛን ምስ ተሰምዓካ እንታይ ክትገብር ኣለካ? ጠጠው ክትብል ኣለካ። وهو عدم من درب الفرشاة። እዚ ተዛሪብናዮ ኢና። ካብ ብራሽን ምግባር ዝለዓለ ክትበልዕን ክትሰትይን أثناء الأذان፣ እዚ ما اختلفنا فيه ርኢናዮ ኢና። እንተ ደኣ ሓቅ እቲ ትኽክለኛ ወቕቲ ተኸቲሉ ዝእዝን መኣዝን እንተ ደኣ ኮይኑ፣ እዚ እንታይ ክትገብር ይግብኣካ? ቅድሚ እቲ ኣዛን ምዃኑ ሬዲ ክትኸውን ይግብኣካ። እንተ ደኣ ንሱ ኣዚኑ ግን እቲ ትኽክለኛ ወቕቲ፣ ኣጌን ዝብሎ ዘለኹ ትኽክለኛ ወቕቲ፣ لأنه ብዙሕ መሳጊድ እሕትያጥ እንዳተባሃለ 2 ደቂቕ ወይ 5 ደቂቕ ኣቐዲሞም ምእዛን ኣሎ። እቲ ሴልፎን ኣብ ናትና ዘሎ كذلك 2 3 ደቂቕ እሕትያጥ ተባሂሉ ኣቐዲሞም እዮም ዝእዝኑ። ስለዚ እዚ ሕክም እዚ ኣይወስድን እዩ። ምናልባት ኣብ ኢድካ ዘላ ክትበልዓ ትኽእል፣ ክትሰትያ ትኽእል። እዚ ኣብ ኢድና ዘሎ ሴልፎን ወይ ከዓ እቲ ዝእዝን ሽውር ዘይትኾነሉ እንተ ደኣ ኮንካ፣ ኣማ እቲ ሙኣዝን እቲ ትፈልጦ እንተ ደኣ ኮንካ፣ ተተቢዕካሉ እንተ ደኣ ኮንካ፣ ሓቲትካሉ እንተ ደኣ ኮንካ፣ ኣብ ግዜ ልክዕ ምስ ኣተወ ይድእዝን ምስ ተባሃልካ ትፈልጦ እንተ ኮንካ፣ ስለዚ الله أكبر ምስ በለ እንታይ ክትገብር? ጠጠው ክትብል እዩ ዘለካ። والأصل أن تقول بعد طلوع الفجر سواء مباشرة أو في أثناء النهار. ممكن ብራሽን ክትብል፣ ممكن ስያም እንከለኻ ከመይ እዩ እንተተባሃለ ይሓይሽ። فلا بأس أن ينظف الأسنان أسنانه بالفراشة والمعجون. ብራሽን ገይሩ ኮልጌት ይኹን ወይ whatever ሽም ብዙሕ ካምፓኒ ዘለዎ ብራሽ ክገብር እንታይ እዩ? لا بأس፣ ሽግር የብሉን إن شاء الله። لكن نظرا لقوة نفوذ المعجون ينبغي ألا يستعمل الإنسان في حالة الصيام. እሕትያጥ ንምግባር እቲ ደይ መዓልታዊ ስያም ከለና ግን ካብዚ እንተረሓቕና ዝሓሸ እዩ። ንምንታይ? ቀዊ ዝኾነ፣ ስትሮንግ ዝኾነ ናብ ውሽጢ ኣካላትና ክኣቱ ዝኽእል ኬሚካል ነገር እዩ። ስለዚ ኣብ ቀድሪ እንከለና እንታይ ምግባር ይሓይሽ? ብራሽን እንተደይገበርና ይሓይሽ። ولكن الأصل يجوز إن شاء الله يجوز፣ ሽግር የለን። ክትገብር ደሩሪ እንተ ደኣ ደሊኻ ክትገብር ትኽእል ኢኻ፣ ብራሽ ክትገብር ትኽእል ኢኻ። ولكن እሕትያጥ እንተ ደኣ ደሊኻ ምሸት إن شاء الله ግበር፣ ኣብቲ መሰፍጠርካ ግበር። ولكن الأصل إيش؟ الأصل جائز እዩ፣ ሽግር የብሉን። ብራሽ ኣብ ቀትሪ ስያም እንከለኻ ክትገብር። هذا فتوى شيخ محمد صالح العثيمين رحمه الله. لكنه في الأصل جائز ولا بأس به. ዝቕጽል ሕቶ እንታይ ኢሎም ሼክ መሐመድ ሳልሕ ኣልዑሰይሚን ተሓቲቶም፣ ما حكم التحليل والتبرع بالدم للصائم؟ እዚ ኸዓ እንታይ እዩ? ሓደ ሰብ ተሕሊል ክገብር፣ ያኒ ናይ ደም ምርመራ፣ ናይ ደም ምርመራ ክገብር ወይ ከዓኒ ዶኔት ክገብር፣ ደም ክልግስ፣ ደም ክህብ፣ እዚ ኸ ስያም የፍርስ ዶ ኢሎም ምስ ተሓተቱ፣ ሼክ መሐመድ ሳልሕ ኣልዑሰይሚን እንታይ ኢሎም ይምልሱ? التحليل للصائم لا بأس به، يعني أخذ عينة من الدم لأجل الكشف عنها والاختبار لها جائز ولا بأس به. ደም ምርመራ ክትገብር፣ ደምካ ክወስዱ መርመራ ክገብሩልካ፣ እዚ እንታይ እዩ? ሽግር የብሉን። ስያም ናትካ ኣየባላሽውን እዩ። وأما التبرع بالدم فالذي يظهر أن التبرع بالدم يكون كثير فيعطي حكم الحجامة. እዚ ደም ተበሩዕ ግን ዶኔት ክትገብር ወይ ከዓ ክትልግስ ክትህብ፣ እዚ ከም ልክዕ ከም ሑጃማ ኮይኑ ይረኣየኒ ይብሉ ኣለዉ ሸኽ እብን ዑሰይሚን ረሒመሁላህ። ንምንታይ እዮም? እቲ ደም ምስ ለገስካ ኤክስፒሪየንስ ዘለዎ ሰብ ይፈልጦ እዩ። ደም ምስ ሃብካ፣ ዶኔት ምስ ገበርካ፣ you feel tired፣ ያኒ ትደክም ኢኻ። ምስ ደኸምካ ኣብ ስያም ከለኻ ከዓኒ እንታይ ትኸውን? ከተፍጥር ትግደድ ኢኻ። ንምንታይ? ኣይትኽእልን ኢኻ፣ ክትመውት፣ ያኒ ክትደክም ኢኻ። ስለዚ እንታይ እቲ ዝበለጸ፣ ናይ ግድን ምስ ዘይከውን ሓደ ሰብ ኣብ ሕክምና ኣትዩ ተበርዕሉ እንተዘይኮይኑ ኣብ ሕማቕ ኩነታት ክበጽሕ እዩ እንተ ደኣ ተባሂሉ፣ እንሻኣላህ ኣብዚ ሊደሩራ ኢልካ ትህብ እሞ እቲኣ መዓልቲ እቲኣ ኣፍጢርካ ካልእ ግዜ እንታይ ትገብራ? ትቐድያ። ኣማ ኖርማሊ ግን ዶኔት ክትገብር ኣብ ስያም እንከለኻ ብዘይ ሪዝን፣ ሪዝን ኣለዎ እንድዩ፣ ግን እቲ ሪዝን ይፈላለ እዩ። ሓደ ኣብ ኢመርጀንሲ ዘሎ ሰብን ሓደ ኖርማል ሱቕ ኢልካ ከይድካ ዶኔት ክትገብርን ይፈላለ እዩ። ስለዚ እቲ ኖርማል ዶኔት ክትገብር ኣብ ስያም እንከለኻ እንታይ እዩ? ኣይፍተውን እዩ። ንምንታይ? تضطر أن تفطر، لأن الإنسان إذا أعطى الدم أو تبرع بدمه يشعر بالدوخة። ንምንታይ? ይደክም እዩ፣ ይደክም እዩ። ስለዚ ናብ ከፍጥር ስለ ዝግደድ፣ እዚ ኣብ ቀትሪ እንከሎ ግዴታ እንተ ደኣ ደይብልካ፣ እንሻ ኣላህ ኣይትሃብ፣ ወይ ከዓ ንምሸት እንተ ደኣ ኣሎ ኮይኑ ምስ ኣፍጠርካ ሃብ። ኣማ ደሩሪ እንተ ደኣ ኣሎ፣ ኢመርጀንሲ ሰብ እንተ ደኣ ኣለካ፣ ሃቦም፣ ደምካ ሃቦም። እንሻ ኣላህ እቲኣ መዓልቲ እቲኣ ኣፍጥራ፣ እንታይ ትገብር? ድሓር ቀዳ ትገብራ እቲኣ መዓልቲ። يقول شيخ محمد صالح العثيمين رحمه الله، ويقال للصائم: لا تتبرع بدمك إلا إذا دعت الضرورة إلى ذلك، فلا بأس بهذا، مثل لو قال الأطباء: إن هذا الرجل الذي أصابه النزيف إن لم نحقنه بالدم الآن مات، ووجدوا صائما يتبرع بدمه، وقال الأطباء: لا بد من التبرع الآن، فحينئذ لا بأس للصائم أن يتبرع بدمه ويفطر بعد هذا ويأكل ويشرب بقية يومه، لأنه أفطر للضرورة كإنقاذ الحريق والغريق. እዚ ሰብ እዚ ናይ ግድን ኮይንዎ፣ ኢመርጀንሲ ነገር ተረኺቡ፣ ደሩሪ ኮይኑ ስለ ዝሃበ ደሙ፣ እቲኣ መዓልቲ እቲኣ የፍጥራ፣ ደሓር እንታይ ይግበር? ይብላዕ ይስተይ፣ እቲኣ መዓልቲ እቲኣ ይቐድያ ማለት እዩ። ነዓም። ብምቕጻል፣ ነዓም፣ استعمال المراهم والمرطبات أثناء الصيام። ነዓም፣ እዚ ኸኣ እንታይ እዩ? بعض الناس من الصوام يجد نشوف في أنفه أو في شفاه، فيستعمل بعض المراهم والمرطبات لذلك، فما حكمه؟ ከምዚ፣ إن صح التعبير، ቻፕስቲክ ይኹን ወይ ኣብ ገለ ገለ ሰብ እንታይ ሽሙ ይጥቀም፣ ቫዝሊን፣ ወይ ከዓ እዚ ዓይነት እዚ ወይ ነፍንጮም እንታይ ዝገብረሎም፣ ዝነቕጾም ወይ ከዓ ከንፈሮም ዝነቕጾም ሰባት ስያም እንከለዉ ሲ እንተተጠቀሙ እዚ እንታይ እዩ? ስያም እንከለኻ ቻፕስቲክ ይኹን ወይ ከዓ ቫዝሊን ክትጥቀም እንታይ እዩ ኢሎም ተሓቲቶም። يقول الشيخ رحمه الله: يجد بعد الصوم نشف في أنفه ونشوفه في شفتيه، فلا بأس أن يستعمل الإنسان ما يندي الشفتين والأنف من مرهم، أو يبله بالماء بحرقة أو شبه ذلك. ነዓም፣ ሽግር የብሉን፣ እንሻ ኣላህ። ቻፕስቲክ ይኹን ወይ ከዓ ቫዝሊን ይኹን ወይ ማይ ኣጠልቂ ኣቢልካ ከንፈርካ ይኹን ኣፍንጫኻ እንታይ ክትገብሮ፣ ከተተርክሶ፣ እዚ እንሻ ኣላህ ሽግር የብሉን። ولكن يتحرز من أن يصل شيء إلى جوفه من هذا الشيء الذي أزال به النشوف. ይጠንቀቕ፣ ኣብ እንታይ ከይኣትዎ፣ ከይበልዖ ወይ ከዓ ኣብ ጎረርኡ ሓሊፉ ከይኣቱ ይጠንቀቕ። فضيلة الشيخ، لكن لو وصل شيء من غير قصد، ብዘይ ዕላማ ወይ ከዓ ብዘይ ድልየቱ እንተኣተዎ ኸ፣ መሰለን፣ እቲ ቻፕስቲክ ጣዕሚ ናቱ ምስ እንታይ ሽሙ፣ ምስ ናቱ ጥፍጣፍ ወይ እንተኣተዎ ወይ ተጣዕሙ ወይ እንተኣተዎ ሲ እንታይ እዩ? እንታይ ኢሎም ሼክ ረሒመሁላህ? إذا وصل شيء من غير قصد فلا شيء عليه، كما لو تمضمض ووصل شيء إلى جوفه فإنه لا يفطر بها. ብዘይ ቀስድ፣ ካብቲ ንዝክሮ ተምሃርናዮ፣ ሓደ ኣፍጢሩ ክበሃል ዝክእል ሰለስተ ነገራት ኢልና ነርና። ሓደ ዒልም፣ ካልኣይ ዚክር፣ ሳልሳይ ኣልቀስድ። ቀስድ እንዳደለየ እንተ ደኣ ኣብ ጎረርኡ ሓሊፉ እንተ ደኣ ውሒጥዎ፣ እንዳፈለጠ ወይ ከዓ እንዳደለየ እንተ ደኣ ገይርዎ ሓደ ነገር፣ መድመዳ ገይሩ መሰለን ማይ፣ እቲ ማይ ከይፈለጠ ወይ ከዓ ከይሓሰቦ እንተ ደኣ ሙሉቕ ኢልዎ፣ هذا ليس له شيء፣ ሽግር የብሉን። ኣማ እንዳደለየ እንድሕር ኮይኑ ግን هذا يؤثر في صيامه። ስለዚ ከይደለኻ እትገብሮ፣ ከይሓሰብካዮ ምስ ዝመልቆካ ነገር ካብ ጎረሮኻ፣ እዚ እንሻ ኣላህ እንታይ እዩ? ሽግር የብሉን። يقول شيخ محمد صالح العثيمين رحمه الله. ዝቕጽል ሕቶ እንታይ ኢሎም? ما حكم حقن الإبر في العضل أو في الوريد؟ حقن الإبر الوريد والعضل والورك ليس فيه بأس። እዚ ኸዓ መርፍእ እዩ። መርፍእ ክትውጋእ ኣብ ኢድካ ይኹን ኣብ ሰለፍካ ይኹን፣ نسأل الله العافية፣ ሓሚሙ ሰብ ኣብ ስያም እንከሎ ክውጋእ እንታይ እዚ ሽግር ኣየምጻሉን እዩ። ስያም ናቱ ኣየፍርሰሉን እዩ። እቲ መርፍእ እንታይ እዩ? ናይ ሕክምና እንድሕር ከይኑ፣ ናይ ሕክምና መርፍእ ማለት ምግብን መስተን ዘይትክእ እንተ ደኣ ኮይኑ፣ ምግብን መስተን ዘይትክእ እንተ ደኣ ኮይኑ፣ I mean medically እንተ ደኣ ኮይኑ፣ إن شاء الله እንታይ እዩ ሽግር የብሉን። فهو ليس بأكل ولا شرب ولا بمعنى الأكل والشرب، وقد سبق أن قلنا أن ذلك لا يؤثر، وإنما يؤثر حقن المريض بما يغني عن الأكل والشرب። እቲ ተእሲር ዝገብር ወይ ከዓ እቲ ዘበላሹ ስያም እንታይ እዩ? ናይ ምግቢ መስተን ምግብን ወይ ከዓ ንዕኦም ዝትክእ ከም ኢንፊጅን ይኹኑ ከም ካልእ ምግቢ ብመርፍእ ተሓጊዞም እንተ ደኣ ኣብ ነብስና ኣትዮም፣ እዚኦም እዮም ስያምና ዘፍርሱልና እምበር፣ ኖርማል ሕክምና ተኣዚዙልካ መርፍእ ትውግኦ ሽግር የብሉን إن شاء الله። يقول: ما حكم المبالغة في المضمضة والاستنشاق في نهار رمضان للصائم؟ ሙባለቓ ክትገብር፣ ሙባለቓ ማለት ካብ ዓቕሚ ንላዕሊ ኣፍካ ምጉጽቃጽ ውዱእ እንዳገበርካ ከለኻ፣ ወይ ከዓ እስትንሻቅ፣ ፍንጫኻ ማይ ክትስሕቦ ኣዐሪኻ ሙባለቕ ክትገብሮ። ሙባለቕ መጥሉብ እንድዩ። ያኒ ነቢ ዓለይሂ ሰላቱ ወሰላም ሓዲስ ከም ዝበሉና፣ فبالغ في المضمضة والاستنشاق إلا أن تكون صائما ዝበሉና ነቢ ዓለይሂ ሰላቱ ወሰላም ክንሪኦ ኢና እቲ ሓዲስ። ነቢ ዓለይሂ ሰላቱ ወሰላም እንታይ ኢሎም? ጽቡቅ ጌርኩም ውዱእ ግበሩ፣ ጽቡቅ ጌርኩም ኣፍኩም ተጎዝጎጹ፣ ጽቡቅ ጌርኩም ከዓ እንታይ ግበሩ? ፍንጫኹም ማይ ሰሓቡ። ኤክሰፕት ጥራሕ እንታይ ክትኾኑ የብልኩምን? ስያም ክትኾኑ የብልኩምን። ስያም ምስ ትኾኑ ግን እንታይ ግበሩ? ሙባለቓ ኣይትግበሩ ማለት እዩ። ሙባለቓ ኣይትግበሩ። قال رسول الله صلى الله عليه وسلم للقيط بن صبرة: أسبغ الوضوء وخلل بين الأصابع وبالغ في الاستنشاق إلا أن تكون صائما. وبالغ في الاستنشاق፣ እዚኣ እቲኣ ሻሂድ ንዓና። وبالغ في الاستنشاق። ነቢ ዓለይሂ ሰላቱ ወሰላም ምኽሪ ሂቦሞ፣ እንታይ ኢሎሞ? ጽቡቅ ጌርካ ውዱእ ግበር፣ ኣእዳውካ ጻብዕካ ማይ ከም ዝትንክፍ ግበር። ደሓር ከኣ وبالغ في الاستنشاق፣ ኣፍንጫኻ እንታይ ግበሮ? ብዙሕ ማይ ንላዕሊ ሰሓቦ። إلا أن تكون صائما፣ ስያም ምስ ትኸውን ግን እንታይ ግበር? ከምኡ ኣይትግበር። وهذا يدل على أن الصائم لا يبالغ في الاستنشاق። ስያም እንከለኻ ግን እንታይ ኣይትግበር? ሙባለቓ ኣብ እስትንሻቅ ኣይትግበር። እስትንሻቅ ማለት በፍንጫኻ ኣዕሪኻ ማይ ምስሓብ። ንምንታይ? በፍንጫና ገይሩ ክኣቱ ስለ ዝኽእል ናብ ማዒዳ ናትና ወይ ከዓ ናብ ስቶማክ ናትና። وكذلك لا يبالغ في المضمضة أيضا። ኣፍካ ምጉጽጋጽን ሙባለቓ ኣይትግበር ኣብ ስያም እንከለኻ። لأن ذلك قد يؤدي إلى نزول الماء إلى الجوف فيفسد به صومه. لكن لو فرض أنه بالغ ودخل الجوف دون قصد، again፣ ብዘይ ቀስድ፣ ብዘይ ሓሰብካዮ፣ ኣመልካ ኮይኑ፣ ኩሉ ግዜ ከምኡ ትገብር ነርካ፣ ረመዳን መጺኡ ረሲዕካዮ፣ ባለቕካ ፊል እስትንሻቅ ወላ መድመዳ እንድሕር ዳ ባሊቕካ፣ ወላ እንተኣተወ እንታይ እዩ? ብዘይ ቀስድ ስለ ዝኾነ፣ ብዘይ ድልየት፣ ብዘይ ድልየትካ ስለ ዝኾነ እንታይ እዩ? إن شاء الله لا يؤثر الصيام، لا يؤثر الصيام، فإنه لا يفطر بذلك، لأن من شروط الفطر كما سبق أن يكون الصائم قاصدا للفعل ما يحصل به الفطر. ኩሉ ግዜ እንታይ ኢልና? እተን ሰለስተ ኩሉ ግዜ ክንዝክረን ኣለና። ሓንቲ ዕልሚ እያ፣ ካልኣይቲ ዚክሪ እያ፣ ሳልሰይቲ ቀስድ እያ። ስለዚ እንዳፈለጥካ እትገብሮ ነገር እሱ እዩ ዝእስረልካ ኣብ ስያም ናትካ እምበር፣ ከይፈለጥካ እትገብሮ ወይ ከዓ ካብ ዓቕምኻ ንላዕሊ ምስ ዝኸውን እንታይ እዩ? እዚ ኣብ ስያምካ ተእሲር ኣይገብረልካን እዩ إن شاء الله። ስለዚ እቲ መድመዳን እስትንሻቅን ነቢ ዓለይሂ ሰላቱ ወሰላም ባልቑ ዝበሉና፣ እስትንሻቅ ባልቑ ዝበሉና፣ ስያም እንተኾይንና ግን ክንባልቕ የብልናን። ስያም ኮለና ግን ክንባልቕ የብልናን። ብምቕጻል፣ فضيلة الشيخ، ما حكم شم الطيب سواء كان من رذاذ البخاخ أو شم الطيب الذي هو البخور؟ ስያም እንከለና ኸ ጨና ምጭናው ወይ ከዓ ጨና ምግባር እንታይ እዩ? ኣብ ስያም እንከለኻሲ ጨና ምግባር ከመይ እዩ? يقول الشيخ: شم الطيب لا بأس به سواء كان دهنا أو بخورا. نعم. እንታይ እዩ? ዕጣን ይኹን ወይ ከዓ ጨና ይኹን ብዘይቲ ይኹን ወይ ባኻ ከምቲ ኖርማል ስፕሬይ ትገብሮ፣ እዚ እንታይ እዩ? لا يؤثر إن شاء الله፣ ሽግር የብሉን፣ ኣብ ስያምካ ሽግር የብሉን። لكن إذا كان بخورا فإنه لا يستنشق دخانه لأن الدخان له جرم ينفذ إلى جوف። ብኹር ክኸውን እንከሎ፣ ብኹር ዓዲ ዓረብ ዝቕመጡ ይፈልጥዎ እዮም ብዙሕ። እዚ ብኹር እዚ ግን እንታይ ኣይትግበሮ? እስትንሻቅ ኣይትግበሮ። ኣቕሪብካ ኣይትስሓቦ። ያኒ እንዳፈለጥካ፣ ያኒ ከምኡ እዩ፣ ያኒ ጥዑም እዩ ጨንኡ። ስለዚ ኢልካ ውሽጢ ኣይተእትዎ። ንምንታይ? ውሽጢ እንድሕር ኣትዩ ልክዕ ከም ምንታይ፣ ከምዚ ሓደ ነገር እዩ፣ ጁርም እዩ፣ ከምዚ ስሞክ ጥራሕ ኣይኮነን፣ ከምዚ ከም ማይ ቦታ ዝሕዝ ከምኡ እዩ። እቲ ብኹር ከምኡ ዓይነት እዩ። ስለዚ እዚ فهو جسم يدخل إلى الجوف فيكون مفطرا كالماء وشبه። ስለዚ እዚ ምስ ትገብር ግን ስያም ናትካ እንታይ ይኸውን እዩ? ይባላሾ እዩ። ኣማ ኖርማሊ ግን እንታይ እዩ? ወላ ሓንቲ ሽግር የብሉን። መሰለን እንዳኸድካ ከለኻ ሽጋራ ዝሰቲ ኣብ ቅድመኻ ይኸይድ፣ ንስኻ ትኸይድ ኣለኻ፣ እቲ ጨና ይመጻካ። እቲ ጨና ኖርማል ይመጻካ፣ ሓሊፍካ ትኸይድ። ሓደ ሰብ ግን ተዓሚዱ ሽጋሩ ወሊዑ ክሰቲ ግን እንታይ እዩ? እዚ يؤثر في صيامه، يؤثر في صيامه። ኣማ ኖርማሊ ግን፣ ኖርማሊ ከተብሎ ሽግር የብሉን። እዚ ብኹር ከኣ ዕሪኻ ክትስሕቦ፣ ውሽጢ ከተእትዎ በፍንጫኻ እንታይ እዩ? يؤثر في الصيام። ንምንታይ? እዚ ጁርም ኣለዎ፣ ከምዚ ማይን ካልኦን ማለት እዩ። أما المجرد شم بدون أن يستنشقه حتى يصل إلى جوف فلا بأس። ኖርማሊ ግን፣ ኖርማሊ ገዛ ብኹር ገይሮም መጺኻ ስኻ ማሻላ ኮፍ ኢልካ ኖርማሊ ኣዕሊልካ፣ እዚ እንታይ እዩ? لا يؤثر። ወላኪን እዚ يؤثر ናቱ ኣፌክት ዝገብሮ እንታይ እዩ? ተዓመድ እንታይ እስትንሻቅ ዝገበሮ፣ ዝሰሓቦ በፍንጩ፣ እዚ እንታይ ይገብሮ? እዚ يؤثر في صيامه። እሞ እንታይ ደኣ ረቡ፣ እንታይ ፈርቅ ደኣ بين البخور والقطرة? ዋ፣ ዓይኑኻ ነጠብታ ምስ ትገብር ይስምዓካ እዩ። ሓደ ሓደ ግዜ ወይ ናይ እዝንኻ ናብ ጎረሮኻ ይመጽእ እዩ። እዚ ከዓኒ ምስ ትስሕቦ እዚ ብኹር ከዓኒ መጺኡ ናብኡ እዩ ዝኣቱ። ስለዚ እንታይ ደኣ እቲ ዲፍረንስ ናይ ክልቲኡ? ክልቲኡ ይኣቱ ኣሎ። እቲ ሓደ ግን እንታይ ኢልና? ኣየፍጥርን ኢልና። እዚ ግን የፍጥር እዩ ንብል ኣለና። እንታይ እቲ ፈርቅ ናቱ? نسمع من شيخ رحمه الله يقول: الجواب: فرق بينهما أن الذي يستنشقه قد تعمد أن يدخله إلى جوفه. That's the point. እንታይ እዩ እቲ እስትንሻቅ ዝገብሮ ዘሎ? እቲ ብኹር እንዳፈለጠ እዩ፣ ደስ እንዳበሎ እዩ ዝገብሮ ዘሎ ባዕሉ እዩ። እቲ ናይ ዓይኒ ግን ንዓይኑ ኢሉ ከይተፈለጦ ወይ ከዓ ካብ ዓቕሙ ንላዕሊ ኮይኑ እዩ ዝኣትዎ ዘሎ። ስለዚ እቲ እንዳፈለጠ ስለ ዝገብሮ ዘሎ ብሑክም ናቱ ዘይፈልጥ ዘየፍጥር እንተኾይኑ፣ ሃዛ ምስቲኦም ዕልም ዝበልናዮም፣ ምስቲ ክትፈልጥ ኣለካ ካብቲ ሙፍጢራት እንታይ ዘፍጥር እዩ ኢልካ እቲ ነገር ክትፈልጦ ኣለካ፣ حتى يؤثر في صيامك። ኣማ እቲ ቀስዲ ኢና ንዛረብ ዘለና ሕጂ። እንዳፈለጠ እሞ ኸዓ ከም ደፍጥር እንዳፈለጠ ከሎ እንደገና ኸዓ ስሒብዎ በፍንጭኡ፣ እዚ ብድልየቱ ስለ ዝኸውን ዘሎ እንታይ ይኾኖ ኣሎ? ተእሲር ይገብሮ ኣሎ። أن تصل إلى جوف، إنما قصد أن يفطر في أنفه فقط. نعم። ዝቕጽል፣ الأكل والشرب ناسيا፣ ሓደ ሰብ ረሲዑ ዝበልዕ ዝሰቲ። ما حكم من أكل وشرب ناسيا وكيف يصنع إذا ذكر أثناء ذلك؟ الجواب: سبق الكلام أن الناسي لا يفسد صومه ولو أكل كثيرا وشرب كثيرا ما دام على نسيانه فصومه صحيح، لقول النبي صلى الله عليه وسلم: من نسي وهو صائم فأكل أو شرب فليتم صومه فإنما أطعمه الله وسقاه. ሓደ ሰብ ረሲዕዎ በሊዑ ሰትዩ። እዚ ሰብ እዚ ስያም ናቱ እንታይ እዩ? ምንም ኣይእስረሉን እዩ፣ ሽግር የብሉን። ንቀውሊ ነቢ ዓለይሂ ሰላቱ ወሰላም እንታይ ኢሎም? ሓደ ሰብ من نسي ረሲዑ፣ وهو صائم ስያም ከም ዝኾነ ረሲዑ፣ ረመዳን ምዃኑ ረሲዑ፣ እንታይ ዝገበረ? ዝበልዐ ዝሰተየ እንታይ እዩ? ኣላህ ስብሓንሁ ወተዓላ እዩ ኣብሊዕዎ፣ ኣላህ ስብሓንሁ ወተዓላ እዩ ኣስትይዎ። ስያሙ እንታይ እዩ? ስያሙ ትኽክል እዩ፣ ይቐጽል። ولكن يجب حين أن يذكر أن يمتنع عن الأكل والشرب، حتى لو فرضنا أن الأكلة أو شرب في فمه وجب عليه لفظها. እንዳበልዐ እንከሎ ትዝ ኢልዎ ረመዳን ምዃኑ ፈሊጡ፣ ሙጀረድ ምስ ዘከርካያ ኣብተን ኣፍካ ዘለዋ ከማን ከተውፅአን እዩ ዘለካ። እተን ኣብ ኣፍካ ማለት ዘለዋ ከተምልሶ ዘይኮነሲ፣ ላ፣ እተን ኣብ ኣፍካ ዘለዋ፣ ኣብ ሎቕማ ዘለዋ ከተብተን ጡፍ ክትብለን ኣለካ። ኣማ ረሲዕካ ዝበልዓካዮ ዝሰተኻዮ እንታይ እዩ? እቲ ስያም ናትካ እንሻ ኣላህ ተእሲር ኣይገብረልካን እዩ። ነቢ ዓለይሂ ሰላቱ ወሰላም እንታይ እዮም ኢሎምና? ሓደ ሰብ ረሲዑ ኣብ ረመዳን ስያም እንከሎ ዝበልዐ ዝሰተየ እንታይ እዩ? لا يؤثر صومه፣ ስያም ናቱ ኣይባላሸውን እዩ። إنما أطعمه الله وسقاه ዝበሉና ነቢ ዓለይሂ ሰላቱ ወሰላም፣ እዚ እዩ ደሊልና። ስለዚ ምስ ዘከርካዮ ግን እንታይ ግበር? ጠጠው ኣብል። ماذا يفعل من رأى صائما يأكل؟ فضيلة الشيخ، ينتشر عند كثير من الناس أن الإنسان إذا رأى صائما يأكل ألا يذكره، فما مدى صحة هذا الكلام؟ وكيف يصنع من رأى صائما يأكل؟ ሓደ ሰብ እንዳበልዐ ከሎ ኣብ ረመዳን ሓደ ሓደ ሰብ ኣይተዘክሮ ወይ ከዓ ኣይተዛረቦ ዝብል ዘረባታት ኣሎ እሞ ከመይ እዩ ኢሎም ምስ ተሓተቱ፣ ሸኽ መሓመድ ሳልሕ ኣልዑሰይሚን ረሒመሁላህ እንታይ ኢሎም? من رأى صائما يأكل فليذكره። ሓደ ሰብ ኣብ ረመዳን እንከሎ ብሕልፊ ትፈልጦ እንተ ደኣ ኾንካ፣ መሰለን ኣብ ዓዲ ዓረብ ዘሎ ኩሉ እስላማይ፣ መብዛሕትኡ ትፈልጦ ኣዝማድ፣ ኣሕዋት፣ ኣብ ዓዲ እንዳበልዐ ክበልዕ ከሎ ኣዘክሮ። ግን ኣብዚኣ እንታይ ከዘክር ዝደሊ? ኩሉ ግዜ ንሓደ ሓውና ከነዘክር እንተ ደኣ ደሊና፣ ክንመክር እንተ ደኣ ደሊና፣ ከም ሕቶ መልክዕ ከነቕርብ እንከለና ፋኢዳ ኣለዎ። መሰለን ትብሎ፣ ዋይ ሓወይ፣ ሎሚ እኮ ረመዳን እዩ ወይ ከዓ ስያም ኢና እኮ ዘለና፣ ደሓን ዲኻ እንተ ደኣ ኢልካዮ፣ ሱብሓነላህ፣ ሕጂ ክልተ መልሲ ክበካ እዩ። ጀዛከላሁ ኸይር፣ ዋ ኣዘኪርካኒ፣ ረሲዐዮ ነይረ፣ حل المشكلة تحللت። ማሻ ኣላህ፣ እቲያ ትግብኣካ ጌርካ ኣዘኪርካዮ ኣለኻ። እንተ ደኣ ዋይ ሓወይ ኣነ እኮ ተጸሊኣትኒ ወይ ሙሳፍር እየ ዘለኹ እንተ ኢሉካ ከዓ ማሻ ኣላህ፣ እንታይ እዩ እቲ ጉዳይ ብሰላም ይምለስ። ብዙሕ ግዜ ሽግር ዘሎ እንታይ እዩ? ክበልዕ ምስ ንሪኦ፣ ኣንታ ረቢ ትፈርሕን? ኣንታ ኣድጊ ረመዳን ወላ ጸርፊ ከማን ገለ ገለ ገለ። ሕጂ እንታይ ይኸውን? እቲ ሰብ እቲ ወላ ሪዝን እንተ ደኣ ኣለዎ ኮይኑ፣ ኣብ ምንታይ ኣብ ቀልቡ ንዓኻ ጽቡቕ ኣየብለልካን እዩ። هذا نهج النبي صلى الله عليه وسلم። ነቢ ዓለይሂ ሰላቱ ወሰላም ኣደብ ከመይ ገይሮም ምሂሮምና? ነቢ ዓለይሂ ሰላቱ ወሰላም في خطبة الجمعة ክትዛረብ ዘይፍቀደልካ ኢሎምና ነቢ ዓለይሂ ሰላቱ ወሰላም። دخل رجلا فجلس፣ ኣብ ቅድሚኦም ኣትዩ እንዳረኣይዎ ከለዉ መጺኡ ኮፍ ኢሉ፣ ተሕየቱል መስጅድ ኣይሰገደን። ነቢ ዓለይሂ ሰላቱ ወሰላም እንታይ ኢሎሞ? يا هذا هل صليت? ሕቶ፣ ሰጊድካ ዶ? ተስእ እባ፣ ስገድ እባ፣ ተስእ እባ፣ ከምዚ እባ፣ ላ፣ ኣደብ። ነቢ ዓለይሂ ሰላቱ ወሰላም ሰጊድካ ዶ? ሕጂ ክልተ መልሲ ክጽበዩ እዮም። እንተ ደኣ ሰጊዱ ኮይኑ፣ ነቢ ዓለይሂ ሰላቱ ወሰላም እወ ሰጊደ እኮ እየ፣ በቲ ጫፍ ኮይነ ኣይረኣኹምንን። خلاص انتهى الأمر። ወላኪን እንታይ ኢልዎም? لا يا رسول الله፣ ኣይሰገድኩን። فلقم፣ ነቢ ዓለይሂ ሰላቱ ወሰላም صل። ሽዑ እንታይ ኢሎሞ? فأسرع፣ ቅልጥፍ ቅልጥፍ ኢልካ እንታይ ግበራ? እዚኣ ተሕየቱል መስጅድ ስገድ። ስለዚ ሙንከር ክንርኢ እንከለና እንታይ ግበር? ኩሉ ግዜ أحضر في نيتك፣ እንታይ እዩ እቲ ዝድለይ ዘሎ? ነቲ ሰብ ክትመኽሮ እዩ፣ ነቲ ሰብ ካብቲ ዘለዎ ሽግር ንኽተቃልለሉ እዩ። ስለዚ ኩሉ ግዜ እቲ ኢኽላስ ዘለዎ፣ በረካ ከምጻልና ዝኽእል ዘረባታት መጀመርያ ኣብ ልብና ኣምጺና፣ ዳሕራይ ክንመክር እንከለና እቲ ንመኽሮ እንታይ እዩ? በረካ ተእሲር ይገብር። ኩሉ ግዜ እቲ ተሸገረ ሰብ ወይ ከዓ ኣብ ጌጋ ዘሎ ከምዚ ጌርና ክንሃጅሞ እንከለና፣ ሕማቕ ዓይነት ኣፕሮች ምስ ንገብሮ መብዛሕትኡ ግዜ ኣብዚ እቲ ሽግር እሞ፣ ስለዚ ኣብዚ ከዓ እቲ ሰብ እንተ ደኣ ይበልዕ ኣሎ፣ ይሰቲ ኣሎ፣ ጽቡቕ ጌርካ፣ እዋይ ሓወይ፣ እዋ ረመዳን እኮ እዩ፣ ሓወይ ከምዚ በሎ፣ እንሻ ኣላህ እንታይ እዩ እዚ ተዝኪራ ይኾነልካ። وهذا من باب أمر بالمعروف والنهي عن المنكر። ኣላህ ስብሓነሁ ወተዓላ ዝበለና ማለት እዩ። ስለዚ እዚ ኸዓ ኣላህ ስብሓነሁ ወተዓላ እንታይ ክንዘኻኸር ስለ ዝበለና፣ እቲ ረሲዕዎ ዘሎ ሰብ ብጽቡቕ ጌርካ ክትዘክሮ። إنما أنا بشر مثلكم። ነቢ ዓለይሂ ሰላቱ ወሰላም ባዕሎም እንታይ ኢሎም? أنسى كما تنسون فإذا نسيت فذكروني። ነቢ ዓለይሂ ሰላቱ ወሰላም ኣነ ከማኹም ሰብ እየ፣ እንተ ደኣ ረሲዐ ዘክሩኒ። ስለ ኩሉ ሰብ ረሳዕ እዩ። ክንረሳዕ ከለና እንታይ ግበር? ኣዘኻኽር። ክትዘኻኽር ከለኻ ጽቡቕ ኣፕሮች፣ ጽቡቕ ቃላት ጌርካ ተጠቂምካ፣ ማሻኣላህ፣ መብዛሕትኡ ግዜ ከምዚ ዓይነት እዚ ነዘክሮ ሰብ፣ እዋይ ኣንታ ሓወይ፣ እቲ መልሲ፣ ሕጂ ካብቲ መልሲ ስኻ ካብኡ እንታይ ሽሙኻ ቀጽል፣ ስኻ ትደልዮ ነገር ቀጽል። እንተ ደኣ እሱ፣ ዋ፣ ኣነ እኮ ረመዳን ምዃኑ ፈሊጠ ኣለኹ፣ ግን ኣይጸውምን እየ፣ ኣነ እኮ ኣይኣምነሉን እየ፣ ወነዑዙ ቢላህ፣ ከምዚ ዝብል እንድሕር ደኣ ኮይኑ፣ እንዳፈለጠ ዝበልዕ እንድሕር ኣሎ ኮይኑ፣ ካልኣይ ዝቕጽል ሽዑ እንሻኣላህ እንታይ ትገብር? ዳዕዋ ዲኻ ክትገብረሉ? ፈድል ናይ ረመዳን ዲኻ ክትነግሮ? እዚ መብዛሕትኡ ግዜ ግን ድሕር ረሲዕዎ ኮይኑ፣ እዋይ ባረከላሁ ፊክ ኣንታ ሓወይ፣ ረሲዐዮ እንዴ፣ እዋይ ኣውጺኻኒ፣ ጀዛከላሁ ኸይር ይኽብለካ። ኣማ ብጸርፊ እንተ ደኣ ጀሚርካዮ፣ ሙምኪን ይዝከር፣ ግን እቲ ተእሲር ናቱ ናባኻ እንታይ እዩ? ሕማቕ የብለሉ። ስለዚ ነቢ ዓለይሂ ሰላቱ ወሰላም ከምዚ ዝረኣናዮ፣ ሓታ ሪኦሞ ሰላት ጁምዓ፣ ነቢ ዓለይሂ ሰላቱ ወሰላም ከመይ ገይሮም ኣቕሪቦሞ እቲ ሕቶ፣ هل صليت፣ ሰጊድካ ዶ ዝበልዎ፣ እዚ ምን ነቢ ዓለይሂ ሰላቱ ወሰላም ተማሂርና ከምዚ ጌርና ነዘኻኽር ባዕድና። فإنه إذا كان يذكر الناسي في الصلاة فكذلك الناسي في الصوم يذكر። እዚ ኣብ ሰላት ይኹን ኣብ ስያም ይኹን ደቂ ሰባት ኢና ክንርስዕ ስለ እንኽእል፣ ስለዚ ብጽቡቕ ጌርና ንዘኻኸር። ብዝቕጽል خروج الدم من الصائم፣ خروج الدم من الصائم፣ ደም ዝወጽእ ሓደ ሰብ ስያም እንከሎ ናቱ ሕክም እንታይ እዩ? ما حكم خروج الدم من الصائم من فمه أو أنفه أو بقية جسمه؟ لا يضره خروج ذلك። መሰለን ኣፍንጫኻ ደም ወጻኻ፣ ኣብ ኢድካ ደም ወጻኻ፣ መሰለን እዝንኻ ደም ወጻኻ፣ እንታይ እዚ? እዚ لا يؤثر صيام إن شاء الله፣ ስያም ናትና ኣየባላሽውን እዩ። فلو أرعف أنفه وخرج منه دم كثير فإن صومه صحيح ولا قضاء عليه። ሽግር የብሉን፣ ወላ ኣፍንጫኻ ደም ብዙሕ ተወጻኻ ሽግር የብሉን። لا يؤثر في صيام إن شاء الله، صيامك صحيح። فضيلة الشيخ، فإن تسبب في خروج دم كان يخلع ضرسه مثلا፣ መሰለን ባዕልኻ እንተ ደኣ ደም ከም ድወጽእ ጌርካዮ፣ ኤግዛምፕል ስንኻ ተሰዲድካ፣ ስንኻ ምስ ተሰደድካ ደም ይወጽእ። እዚ ኸ እንታይ እዩ ኣብ ስያም እንከለና? يقول الشيخ لا حرج عليه أيضا لأنه لم يخلع ضرسه ليخرج الدم، وإنما خلع ضرسه لألم فيه، فهو إنما يريد إزالة هذا، نعم، الضرس። እንታይ እዩ እዚ ደም ንኽወፅእ ኣይኮነን ተዓሚዱ ዘውፅኦ ዘሎ እቲ ስኑ። ላ፣ እቲ ስኑ ዝሰዶ ዘሎ ቃንዛ ስለ ዝነበሮ እዩ። ቃንዛ፣ ነቲ ቃንዛ ከልግሶ ብድሕሪኡ ዝመፅእ እንታይ እዩ? ደም እዩ። ስለዚ እዚ እውን እንታይ ይገብሮ? لا يؤثر። والغالب أن الدم الذي يخرج من خلع الضرس دم يسير لا يكون له معنى الحجامة። እዚ ልክዕ ከምቲ ሑጃማ ሕክም ናቱ ኣይወስድን እዩ። مع ذلك ናይ ሕክም ሑጃማ ዝሓለፈ ደርስ ርኢናዮ ነርና። فيه اختلف فيه العلماء። إن شاء الله ግን على كل እቲ ደም ምውፃእ ካብ ነብስና እንታይ እዩ ዝድለይ ዘሎ? ከይትደክም እዩ፣ ከይትትዕብ እዩ። ስለዚ ስንኻ ምስ ትሰድድ እቲ ደም ዝወፅእ ንእሽተይ እዩ። ስለዚ إن شاء الله እቲ ስያም ናትካ لا يؤثر። نعم። فضيلة الشيخ، إذا أفطر في الأرض مثلا ثم أقلعت الطائرة وبانت له الشمس فما الحكم؟ ሓደ ሰብ ከዓ ኣፍጢሩ፣ ምስ ኣፍጠረ መገሻ ጀሚሩ፣ ኤርፖርት ኣትዩ፣ ጠዋሊ ኣየር ነቒላ። ኣየር ምስ ነቐለት ኣብ ላዕሊ ምስ በጽሐት ጸሓይ ርእይዋ፣ ጸሓይ ርእይዋ። እሱ ግን ኦሬዲ መቕሪብ ኣብቲ መሬት ከሎ መቕሪብ እዩ ኣትዩ። እቲኣ ኦሬዲ ጸሓይ እንታይ ኮይና ነይራ? ዓሪባ ነይራ። እዚ ሕክም ናቱ እንታይ እዩ? ኦሬዲ ኣፍጢሩ ግን ኣብ ኣየር ምስ ለዓለ፣ ኣብ መገሻ ምስ ለዓለ እታ ጸሓይ ርእይዋ። الجواب حكم أنه لا يلزمه الإمساك، يعني أنه لما غربت الشمس تم يومه وأفطر بمقتضى الدليل الشرعي، وما عمله الإنسان بمقتضى الدليل الشرعي فإنه لا يؤمر بإعادته. እዚ ሰብ እዚ እቲ ሕክም ናይ ሸርዕ ኣብ መሬት እንከሎ ጸሓይ እንታይ ዓሪባ እያ። ጸሓይ ምስ ዓረበት ኣፍጢሩ እዩ። ስለዚ ንዕኡ لا يؤثر፣ ወላ ኣብ ላዕሊ እንተወጸ ንሱ ዳሕራይ እቲ ኦሬዲ ኣብ ታሕቲ እንከሎ እቲ ሸርዕ ዝበሎ ዝኣዘዞ ጸሓይ ትዓርብ ኣፍጥር ስለ ዝተባሃልና ኣፍጢሩ እዩ። ስለዚ እንሻ ኣላህ ኣብ ላዕሊ ወላ ምስ ዝወጽእ ዳሕራይ እንታይ እዩ ንዕኡ لا يؤثر። እንሻ ኣላህ እዚኣ ሓንቲ መስኣላ ርኢና ናይ ሎም መዓልቲ ትምህርቲ እንሻ ኣላህ ኣብዚ ክንውድእ ኢና። ألا وهو الجماع في نهار رمضان። جماع في نهار رمضان፣ ሓደ ሰብ ኣብ ረመዳን እንከሎ ሰበይቱ ዝተራኸበ፣ ምስ ሰበይቱ ዝተራኸበ፣ ናይ ስጋዊ ርክብ ዝገበረ፣ ኢንተርኮርስ ዝገበረ፣ እዚ ኸ እንታይ እዩ ሕክም ናቱ? يقول الشيخ رحمه الله: الجماع في نهار رمضان كغيره من المفطرات. ሙፍጢራት እዩ፣ ደፍርስ እዩ፣ ሶም ናትካ እንታይ ዝገብረልካ እዩ፣ ዘባላሹ እዩ። إن كان الإنسان في سفر ليس عليه في ذلك بأس، سواء كان صائما أم مفطرا، لكن إذا كان صائما وجب عليه قضاء ذلك اليوم. ሳኢም እንተ ደኣ ነይሩ፣ ሙሳፍር እንተ ደኣ ነይሩ፣ ንዕኡ ሽግር የብሉን። ሊኣኑ እንታይ እዩ፣ ይፍቀደሉ እዩ። ሙሳፍር እንተ ደኣ ኮንካ፣ ሙሳፍር ከይኑ እንተ ደኣ ስያም ነይሩ፣ ሙሳፍር ነይሩ እንተ ደኣ ስያም መሪጹ፣ እንተ ደኣ ጅማዕ ገይሩ፣ እሱ መቕጻዕቲ የብሉን። እቲኣ መዓልቲ እቲኣ ጥራሕ እዩ ቀዳእ ዝገብራ። ኣማ ከፍጥር እዩ፣ እንድሕር ኣፍጢሩ ከኣ፣ it's already እንታይ እዩ፣ ኩሉ ነገር ንዕኡ ሙባሕ እዩ፣ ክበልዕ ክሰቲ፣ ምስ ሰበይቱ ከኣ ክድቅስ። ንምንታይ? እሱ ሙሳፍር እዩ ዘሎ። أما إن كان ممن يلزمه الصوم፣ ሓደ ሰብ ግን ናይ ግድን ክጸውም ዘለዎ እንተ ደኣ ኮይኑ፣ ካብቶም ሙምኒዓት ዝበልናዮም ክልኩል እንተ ደኣ ኮይኑ፣ ኖርማል ሰብ ኣብ ዓዱ ኣሎ እንተ ደኣ ኮይኑ፣ እንተ ደኣ ጅማዕ ገይሩ ምስ ሰበይቱ ኣብ ናሃር ረመዳን፣ فإنه إن كان ناسيا فلا شيء عليه أيضا፣ እንተ ደኣ ረሲዕዎ፣ ኣይደን እንታይ እዩ፣ ካብቲኦም ሰለስተ ዝበልናየን ኩሉ ግዜ ክንርስዐን የብልናን። እሰን እንታይ እየን? الذكر والعلم والقصد፣ ሰለስተ ነገራት። ሓደ እንታይ እዩ ክፈልጥ ኣለዎ፣ እቲ ሕክም እቲ ዘፍርስ። ሓደ ሓደ ሰብ ጅማዕ ዘፍርስ ኣይመስሎን፣ ኣይፈልጥን እዩ ነይሩ። ስለዚ ክፈልጥ ኣለዎ፣ حتى يؤثر في صيامه። ካልኣይ ክዝክር ኣለዎ፣ ረሲዕዎ እንተ ደኣ ምስ ሰበይቱ ኣቢሉ፣ ወላኪን مع ذلك ሰበይትኻ ከተዘክረካ ዘይትፈልጥ ተኾይና፣ ኩሎም ደሓር ረሲዖሞ ኮይኖም፣ እዚ እውን እንታይ እዩ? لا يؤثر። كذلك፣ نعم፣ እንድሕር ደኣ ረሲዕዎ ማለት እዩ። እንድሕር ደኣ ረሲዕዎ፣ እዚ ኸኣ لا يؤثر። لأن، نعم، لأن جميع المفطرات إذا نسي الإنسان فأصابها فصومه صحيح، وإن كان ذاكرا ترتب على ذلك خمسة أمور። እንዳፈለጠ ፈልጥ እዩ፣ እንደገና ይዝክር ኣሎ። እንዳፈለጠ ከሎ ጅማዕ ምስ ዝገብር ሓደ ሰብኣይ እንታይ እዩ? ሓሙሽተ ነገራት ድሕሪኡ እንታይ ይኾኖ? ይርተብ ንዑ፣ ያኒ ይምልከቶ። እዚ ነገር እዚ ዘንቢ ምስ ዝገብር ዓቢ ወንጀል እዩ። ወንጀል ምስ ዝገብር ስያም እንከለኻ እንዳፈለጥካ፣ ከይረሳዕካ፣ እቲ ብሕክሙ ንሱ እንዳፈለጥካ ከይረሳዕካ ንሰበይትኻ ኣገዲድካ ወይ ክልቴኻ ተሰማሚዕካ፣ ቅድሚ ሕጂ ርእዮ ነይረ፣ እንተ ደኣ ሰበይቲ ኣገዲድዋ ኮይኑ፣ እቲ ምግዳድ ከኣ ሸኽ ዓብዱልዓዚዝ ቢን ባዝ ረሒመሁላህ ተሓቲቶም ክምልሱ እንከለዉ፣ እቲ ምግዳድ ማለት ሓታ ኣብ ማህረምቲ ወይ ከኣ ኣብ ካልእ ክበጽሕ ኣለዎ። ንሳሲ ብዝከኣላ መጠን እንታይ ክትብል ኣለዋ? ግደፍ፣ ረቢ ፍራሕ፣ ኖ፣ ኣይከውንን እዩ ኢላ ስጋብ፣ ያኒ፣ ኣብ ማህረምቲ ናብ ገለን ስጋዕ ትበጽሕ፣ ሽዑ እያ ተገዲዳ ክትበሃል ትኽእል። ኣማ ኖርማሊ፣ ደሓን ኖርማል ኮይኑ፣ ካልእ እንድሕር ኮይኑ፣ ላ፣ እዚ ተገዲዳ፣ እንታይ እያ፣ ኣገዲድዋ ክትበሃል ኣይትከኣልን እያ። ስለዚ እሱ ደልይዋ ክድቅስ ምስኣ፣ ንሳ ብዝከኣላ መጠን ክትኽልክሎ ኣለዋ ስጋብ መጨረሻ። ኣብይዋ እሱ ምስ ዘገድዳ ግን ንዑ ጥራሕ እንታይ ይምልከቶ? ንዑ ጥራሕ እዚ መቕጻዕቲ ዝምልከቶ። እንተ ደኣ ክልቲኦም ግን፣ ክልቲኦም ተሰማሚዖም ረድዮም እንተ ደኣ ገይሮሞ ኣብ ናሃር ረመዳን፣ እዚኦም ንክልቲኦም እዚ ጉዳይ እዚ ይምልከት። ሓሙሽተ ነገር። ሓደ፣ فساد صوم ذلك اليوم፣ እቲ መዓልቲ ሒዞሞ ዘለዉ ስያም ይፈርስ። ولزوم الإمساك፣ እቲኣ መዓልቲ እቲኣ ነቲ እሕትራም ናይ ዘመን ናይ ረመዳን ወላ ኣፍሪሶሞ እንከለዉ ቢልጅማዕ እቲኣ መዓልቲ እቲኣ ኢምሳክ ክገብሩ ኣለዎም፣ ክበልዑ ክሰትዩ የብሎምን፣ ክብረት ናይቲ ረመዳን ኢሎም። ولزوم القضاء والكفارة፣ ቀዳእ ክገብሩ ኣለዉ እዚኣ መዓልቲ፣ ወከማን ከፋራ ክገብሩ ኣለዎም። እንታይ እቲ ከፋራ? ዕጥቅ ረቀባ፣ ሓደ ባርያ ነፃ ክገብሩ፣ ሓደ ባርያ ነፃ ክገብር፣ ኣብ ሓደ እዩ ክዛረብ፣ ክልተ እንተኮይኑ ከዓ ንክልቲኦም ይምልከቶም። ሓደ ባርያ ነፃ ክገብር። فإن لم يجد فصيام شهرين متتابعين፣ እንተ ደኣ ሓደ ባርያ ነፃ ክገብር ዘይከኣለ፣ ክልተ ወርሒ ሙሉእ ኣከታቲሉ ክፀውም፣ ዓቢ መቕፃዕቲ እዩ። ክልተ ወርሒ ሙሉእ ኣከታቲሉ ክፀውም። እዚ እንተ ደይከኣለ ኸኒ፣ فإن لم يستطع فإطعام 60 مسكينا፣ 60 መሳኪን ኣኪቡ ከብልዕ። እዚ ኸዓ ዝወሰድናዮ እዚ من حديث أبي هريرة رضي الله عنه أن رجلا جاء إلى النبي صلى الله عليه وسلم فقال: يا رسول الله هلكت። ሓደ ሰብ፣ ሓደ ሰሓቢ መፂኡ ነቢ ዓለይሂ ሰላቱ ወሰላም ጠፊኤ ኢልዎም። ጠፊኤ ምስ በሎም ነቢ ዓለይሂ ሰላቱ ወሰላም ما أهلكك፣ ጸላኢና ይጥፋእ፣ እንታይ ደኣ እዩ፣ እንታይ ሽግር ኣጋጢሙካ፣ እንታይ እዩ፣ እንታይ እዩ ጉዳዩ ኢሎም ምስ ሓተትዎም፣ قال: وقعت على امرأتي في رمضان وأنا صائم، فذكر له النبي صلى الله عليه وسلم الكفارة። ድሓር ረመዳን ከለኹሲ ምስ ሰበይተይ ተራኺበ ኢሎም ምስ ነገርዎም ነቢ ዓለይሂ ሰላቱ ወሰላም፣ ነቢ ዓለይሂ ሰላቱ ወሰላም ذكر له الكفارة፣ እንታይ ኢሎሞ? ዕጥቅ ረቀባ ግበር ኢሎሞ። رجل قال: لا أستطيع، ኣይክእልን እየ ኢሎሞ። فقال النبي عليه الصلاة والسلام: أن تصوم شهرين متتابعين. في حديث እንታይ ኢልዎም? يا رسول الله፣ ሓንቲ መዓልቲ ነብሰይ ክቆፃፀር ዘይከኣልኩሲ ከመይ ገይረ እየ 60 መዓልቲ ክፀውም? በል ሓራይ 60 መሳኪን ኣኪብካ ኣብልዕ ምስ በልዎም፣ يا رسول الله፣ ሓንቲ የብለይን ኢሎሞም። ሓንቲ የብለይን ምስ በልዎም፣ በል ኢሎሞም ረሱል ሰለላሁ ዐለይሂ ወሰለም፣ እዚ ተምሪ እዚ ትሪኦ ዘለኻ ወሲድካ ሰደቃ ግበሮ ኢሎሞ፣ ነቲኦም 60 ሃቦም ኢሎሞ። እዚ ረጁል፣ እዚ ሰብኣይ እዚ እንታይ ኢሎ? يا رسول الله፣ ገዛ ገዛ እንተትኸዱሲ ካባይ ንላዕሊ ዝደኸየ ሰብ ኣይትረኽቡን ኢኹም ኢሎሞ። ድሓር ነቢ ዓለይሂ ሰላቱ ወሰላም ርሒም ሸፊቅ ዝኾኑ ነቢ ዓለይሂ ሰላቱ ወሰላም፣ በል ተሰደቅ ንኣህለክ፣ ኪድ በል ሒዝካዮ ንገዛኻ ኣብሎ ኢሎሞ። ርሒም ነይሮም ነቢ ዓለይሂ ሰላቱ ወሰላም። ያዕኒ ደስ ዝብል፣ ያዕኒ ስረኻሲ ብርእስኻ ውፃያ ዝበሃል ሕጊ የብልናን ኣብ እስልምና። ሰብኣይ ዝረኣይዎ ሽግር ረኺበ ኢሉ፣ ጠፊኤ ኢልዎም፣ ኣብ ረመዳን ሙሉእ፣ ኣብ ረመዳን ከለኹ ንሰበይተይ ረኺበ፣ በል ሓራይ እንታይ ክትገብር ኣለካ? ዕጥቅ ረቀባ ክትገብር ኣለካ። ኣይክእልን እየ፣ 60 መዓልቲ ክትፀውም ኣለካ። ኣይክእልን እየ፣ 60 መሳኪን ኣኪብካ ከተብልዕ ኣለካ። ኣይክእልን እየ፣ በልንካዚ ካባይ ኣነ ክበካ ሰደቃ ውፅእ። يا رسول الله፣ ካባይ ንላዕሊ ድኻ የለን። በል ንዓኹም እንታይ ግበርዎ? ንነብስኹም ተሰደቁሉ ኢልዎም ነቢ ዓለይሂ ሰላቱ ወሰላም። ከማን ስሒቖም፣ ሓታ እንታይ ስጋብ እቲ ኣስናኖም ስጋብ ዝረአይ። صلى الله عليه وعلى آله وصحبه وسلم. قال: إطعام 60 مسكينا، فقال: إنه لا يجد. ثم جلس الرجل وأتى النبي صلى الله عليه وسلم بتمر، فقال له النبي صلى الله عليه وسلم: خذ هذا فتصدق به. فقال الرجل: أعلى أفقر مني يا رسول الله؟ فوالله ما بين لابيتها أهل بيت أفقر مني. فضحك النبي صلى الله عليه وسلم حتى بدت أنيابه أو نواجذه، ثم قال: أطعمه لأهلك. ነቢ ዓለይሂ ሰላቱ ወሰላም ረሒም ዝኾኑ፣ ሸፋቅ ዝኾኑ፣ بعث رحمة للعالمين ዝበሎም ነቢ ዓለይሂ ሰላቱ ወሰላም፣ ኣላህ ስብሓነሁ ወተዓላ ከምዚ ነይሮም ሙዓመላ ምስቲኦም ኣዕሩኽቶም፣ ምስቲኦም ሰሓባ ሪድዋኑላሂ ተዓላ ዓለይሂም። እዚ ትምህርቲ እዚ፣ እዚ ከፋራ ዝመጻና ካብዚ ሓዲስ እዚ እሞ፣ أسأل الله سبحانه وتعالى أن يعلمنا علما نافعا ويرزقنا الإخلاص والعمل به. أسأل الله سبحانه وتعالى እዚ ስያም እዚ ዝቕበለልና፣ ኣሕዋልና ዝዕረየልና፣ ኣብ ኩሉ ዘለዉ ኣሕዋትና ሓሚሞም ዘለዉ ረቢ ክሻፍየልና፣ ተኣሲሮም ዘለዉ ኣሕዋትና ረቢ ክፈትሓልና፣ ተሸጊሮም ዘለዉ ጥሙያት ጠምዮም ክዳን ዘይብሎም ኣላህ ስብሓነሁ ወተዓላ ኣብዚ ወርሒ እዚ ክፍርጀልና እንዳለመንኩ፣ أسأل الله سبحانه وتعالى أن يرينا الحق حقا ويرزقنا اتباعه، وأرنا الباطل باطلا وارزقنا اجتنابه. نسأل الله سبحانه وتعالى እዚ ረመዳን እዚ ከምዚ ጀሚርናዮ ዘለና ኣብ ጽቡቕ፣ ኣብ ተራዊሕ፣ ኣብ ቅራኣት ቁርኣን፣ ኣብ ኩሉ ካብ ሓራም ዝግበር ኣላህ ስብሓነሁ ወተዓላ ዝበለና ጌርና፣ at the same time ከዓኒ ካብ ቴሌቪዥናት፣ ካብ ሙሰልሰላት፣ ካብ ዘይጠቅም ነገራት ርሒቕና፣ ቢዚ ነብስና ኣብ ቅራኣት ቁርኣን፣ ኣብ ኣሕዋት ዝያራ ምግባር፣ ኣብ ጽቡቕ ዘረባ፣ ኣብ ዕልሚ ምሕላፍ፣ ኢንሻኣላህ በዚ ተሪፉ ዘሎ ረመዳን ኢንሻኣላህ ከምዚ ጌርና ክንገብር ንያ ጌርና ኢንሻኣላህ ከምዚ ይወፍቐና እንዳበልኩ፣ ኢንሻኣላህ ዝመጽእ ዘሎ ትምህርቲ ስጋዕ ንራኸብ። أستودعكم الله، والسلام عليكم ورحمة الله وبركاته.